ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዕለታዊ ዜናታት ብጉዳይ ኤርትራውያን ስደተኛታት ዝግበር ዘሎ ሰላማዊ ሰልፍታት፣ ኤርትራ ኣብ ፖለቲካዊ ቅልውላው ሱዳን ኣመልኪታ ዝሃበቶ መግለጺ፣ ኤምባሲ ኣሜሪካ ኣብ ኣስመራ ንሚኒስተር ዜና ኤርትራ የማነ ገብረ መስቀል ብትግርኛ ዝሃቦ መልሲ፣ ምስ ኲናት ኢትዮጵያ ብዝተሓሓዝ ዘሎ ሓበሬታታት፣ ኢትዮጵያ ድሮን ቱርኪ ምእዛዛ፣ ኣብ ኬንያ ተቐቲላ ዝተረኽበት ኣትለትን ካልእን ዝድህስስ ክኸውን እዩ። ናይ ወትሪ ተኸታተልቲ እዛ ቻነል ንምዃን ድማ ሳብስክራይብ ክትገብሩ ብኽብሪ ይዕድመኩም። ኣብ ዝተፈላለያ ሃገራት ዓለምና ዝርከቡ ኤርትራውያን ኣብ ዝርከቡለን ሃገራትን ከተማታትን ነቶም ኣብ ሊብያ ኣብ መዳጎኒ ማእከላት ከምኡ ድማ ኣብ ጎደናታት ኣብ ሕማቕ ኩነታት ዘለዉ ኤርትራውያን ስደተኛታት ውሕስነቶም ክሕሎ፣ ኣብ ልዕሊኦም ዝግበር ዘሎ ማእሰርትን ግፍዕን ጠጠው ክብልን ናብ ውሑስ ቦታ ንምስግጋሮም ስጉምቲ ክውሰድን ዝተጎድኡ ድማ ግቡእ ሕክምናዊ ሓገዛት ክረኽቡ ዝጽውዕ ሰላማዊ ሰልፍታት ይገብሩ ኣለዉ። እዞም ኣብ ገለ ሃገራት ብፍሉጣት ስነ ጥበበኛታት ከምኡ ድማ ዝተፈላለዩ ናይ ፖለቲካ ማሕበራት ተሰንዮም ዝግበሩ ዘለዉ ሰላማዊ ሰልፍታት ኣብ ዝቕጽሉ መዓልታት እውን ኣብ ዝተፈላለያ ሃገራትን ከተማታትን ቀጺሎም ክውዕሉ ምዃኖም ተፈሊጡ ኣሎ። ክሳብ ሕጂ ኣብ ዓዲ እንግሊዝ፣ ኣብ ሽወደን፣ ሆላንድ ተገይሩ ኣብ ዘሎ ሰላማዊ ሰልፊ ኣብ ልዕሊ እቶም ኣብ ሊብያ ዘለዉ ኤርትራውያን ስደተኛታት ዝወርድ ዘሎ በደላት ከምኡ ድማ ዘለውዎ ስቓይ ዝመልኦ ኩነታት ከብቅዕ ዝሓተቱ ኮይኖም፣ ኣብ ኣፍ ደገ ኤምባሲ ሊብያ ብምትእኽኻብ ድማ ሰብ መዚ ሊብያ ውሕስነት ናይቶም ስደተኛታት ክሕልዉ እዮም ጸዊዖም ዘለዉ። ኣብ ዝቕጽሉ መዓልታት ከኣ ኣብ ኣሜሪካ፣ ካናዳ፣ ጀርመን፣ ዴንማርክ፣ ስዊዘርላንድን ካልኦት ሃገራትን ሰላማዊ ሰልፊ ንምግባር ተመዲቡ ከም ዘሎ ተሓቢሩ ኣሎ። ነዞም ኣብ ሊብያ ዘለዉ ስደተኛታት ብዝምልከት ብኻልእ ዜና፣ ኣብ ልዕሊ እቶም ኣብ ሊብያ ዝርከቡ በሽሓት ዝቑጸሩ ኤርትራውያን ዝርከብዎም ስደተኛታት ዝወርድ ዘሎ ኢሰብኣዊ ተግባራት፣ ሕብረት ኤውሮጳ በቲ ንሰብ መዚ ሊብያ ዝህቦ ዘሎ ገንዘብ ኣብ ምንዋሕ እቲ ስቓይ ኢድ ከም ዘለዎ ሓደ ኣብዚ ወርሒ 10 ዝወጸ መርመራዊ ዶኩሜንታሪ ፊልም ከም ዝገለጸ ሬድዮ ፈረንሳ ኢንተርናሽናል ሓቢራ። እዛ ማዕከን ወሲኻ፣ ብዙሓት ኣብ ሊብያ ዘለዉ ስደተኛታት በቶም ናይ ሊብያ ምልሻታት ከምኡ ድማ እቶም ኣብ ባሕሪ ዝዓግቱ ናይ ሊብያ ሓለዋ ባሕሪ ዝወርዶም ዘሎ ግፍዕታት ከም ዝዛረቡ፣ እዞም ምልሻታት ከምኡ ድማ እቶም ሓለዋ ባሕሪ ንጥፈታቶም ክቕጽሉን ስደተኛታት ክዓግቱን ብሕብረት ኤውሮጳ ገንዘብ ይወሃቡ ብምዃኖም፣ ኣብታ No Escape from Hell እትብል ብሳራ ክሬታ ተሰሪሓ ዘላ ዶኩሜንታሪ ፊልም ተገሊጹ ከም ዘሎ ሓቢራ። ከም ዝፍለጥ፣ ኤውሮጳዊ ሕብረት ነቶም ኣብ ሊብያ ዝርከቡ ሓለዋ ባሕሪ ሊብያ ናይ ጀላቡን ገንዘብን ሓገዝ ዝህብ ኮይኑ፣ ብሕጂ እውን 10 ኣብ ሓለዋ ዝውዕላ ጀላቡ ክህብ ከም ዝኾነ እዩ ዝግለጽ። ሓደ ናይ ውድብ ሕቡራት ሃገራት ሓላፊ ከኣ፣ ሊብያ ኣብቲ ንስደተኛታት ንምሕላውን ብሰብኣዊ ኣገባብ ንምሓዝን ዘገድድ ብ1951 ኣብ ጀኔቫ ዝተፈረመ ውዕል ክታማ ዘየንበረት ሃገር ብምዃና፣ ኣብታ ሃገር ዝኾነ ንስደተኛታት ዝግበር ብሕጋዊ መንገዲ ከም ዘይግበር ተዛሪቡ ኣሎ። ኤርትራ ኣብቲ ኣብዚ እዋን ኣብ ሱዳን ኣጋጢሙ ዘሎ ፖለቲካዊ ቅልውላው ኢድ የብለይን ክትብል ነቲ ብመንገዲ ማሕበራዊ ገጻት ክቐርብ ዝቐነየ ክስታት ነጺጋቶ። ኤምባሲ ኤርትራ ኣብ ሱዳን ኣውጺእዎ ኣብ ዘሎ ዕላዊ መግለጺ፣ ኤርትራ ኣብቲ ኣብዚ እዋን ኣብ ሱዳን ዘሎ ፖለቲካዊ ዘይምስምማዕ ኢድ ኣለዋ ኢሉ ብመንገዲ ማሕበራዊ ገጻት ዝዝርጋሕ ዘሎ ክስታት ካብ ሓቂ ዝረሓቐ ከምኡ ድማ ጠቐነ እዩ ድሕሪ ምባል፣ ሽም ኤርትራ ኣብቲ ጉዳይ ምእታው ነቲ ዘሎ ጸገማት ንምጥምዛዝን ትዕዝብቲ ህዝቢ ካብ ውሽጣዊ ዘይምስምማዕ ንምርሓቕን ዝግበር ርኡይ ሃቐነ እዩ ድሕሪ ምባል፣ ኤርትራ ነቲ ዝቐርብ ዘሎ ክስታት ጠቕሊላ ከም እትነጽጎ፣ እቲ ክስታት ከኣ ምስቲ ኣብ ጉዳያት ሃገራት ዘይምእታውን ልኡላውነት ካልኦት ሃገራት ምኽባርን ዝብል ፖሊሲ ወጻኢ ጉዳያት ኤርትራ ዘይሳነን እዩ ብምባል፣ ኤርትራ ምስ ሱዳን ዘለዋ ታሪኻዊ ዝምድና መሰረት ብምግባር ኣብ ሱዳን ሰላምን ርግኣትን ክሰፍን ከም እትደሊ ኤምባሲ ኤርትራ ኣብ ሱዳን ሓቢሩ ኣሎ። እዚ ኤምባሲ ብተወሳኺ ንኣብ ምብራቕ ሱዳን ዘለዉ ኤርትራውያን ስደተኛታት ብሽም ቀቢላ ወይ ፖለቲካዊ ውድባት ኣብ ጥቕሚ ውዒሎም ኣብ ዘይጉዳዮም ከይኣትዉ ጸዊዑ ኣሎ። ኩሎም ትካላት ዜናታት ከምኡ ድማ ዝምልከቶም ኣካላት ከኣ ንጉዳይ ርእይቶታት ህዝቢ ብጥንቃቐ ክርእዩን ንሓደ ወገን ንምጥቃን ካብ ምስይጣን ካልእ ወገን ክቑጠቡን እዩ ጸዊዑ ዝርከብ። ከም ዝዝከር ኣብ ዝሓለፈ ቀረባ መዓልታት ሓደ ካብ መራሕቲ ቀቢላታት ምብራቕ ሱዳን ዝኾነ ኣልኣሚን ትርክ ይህቦ ኣብ ዝነበረ መደረታት ደጋጊሙ ንኢሳያስ ኣፈወርቅን ኤርትራን ክጠቅስ እንከሎ፣ እንድሕሪ ዝሓትዎ ዘለዉ ዘይተፈጺምሎም ከኣ ተፈልዮም ሃገር ምዃን ከም ዝኽእሉ ኣመልኪቱ ክዛረብ እውን ተሰሚዑ ነይሩ እዩ። ብድሕሪ እዚ ከኣ ኣብ ማሕበራዊ ገጻት ኢንተርኔት እቶም ቅድሚ ሰላም ገይሮም ናብ ሱዳን ምእታዎም ኣብ ኤርትራ ዓስኪሮም ዝነበሩ ቤጃ ዝበሃሉ ነበርቲ ምብራቕ ሱዳን ኣብቲ ሕጂ ዝገብርዎ ዘለዉ ተቓውሞታት ኤርትራ ኢድ ኣለዋ ዝብል ክስታት እዩ ብማሕበራዊ ገጻት ኢንተርኔት ክናዛሕ ዝጸንሐ። በዚ እዩ ከኣ ሕጂ ኤምባሲ ኤርትራ ኣብ ካርቱም ነቲ ክስታት ካብ ሓቂ ዝረሓቐ ክብል ነጺግዎ ዝርከብ። ካልእ ምስ ኤርትራ ብዝተሓሓዝ ድማ ሚኒስተር ዜና ኤርትራ የማነ ገብረመስቀል ሓደ ኣፍሪካን ሰንተር ፎር ስትራቴጂክ ስታዲስ ዝበሃል መርበብ ሓበሬታ ንኤርትራውያንን ኢትዮጵያውያንን ሰበ ስልጣን ዘይቅኑዕ ሓበሬታ ይነዝሑ ኣለዉ ክብል ከሲሱ ድሕሪ ምባል፣ ጨጉራፍሲ ሃሪማ ተእዊ ይደዊ ዝብል ብሂል ብምጥባቕ እቲ በቲ መርበብ ሓበሬታ ዝተዘርግሐ ጽሑፍ ኮኒንዎ እዩ ነይሩ። ሕጂ ኸኣ ኤምባሲ ኣሜሪካ ኣብ ኤርትራ እቶም ጌጋ ዘለዎም ኩሉ ግዜ እዮም ዘማርሩ ብምባል በዓል ኣንታ መስቆርቆሪ ዝብል ቃላት ናይ ትግርኛ ብምጥቃም ነቲ ብየማነ ገብረ መስቀል ዝተዘርግሐ ጽሑፍ መልሲ ሂቡሉ ኣሎ። ኣብ ክልል ኣምሓራ ቅድሚ ቁሩብ መዓልታት ደጊሙ ዝተጀመረ ሓያል ኲናት ሕጂ እውን ይቕጽል ከም ዘሎ ይግለጸሉ ኣብ ዘሎ እዋን ብዛዕባ እቲ ኲናት ዝተፈላለየ ሓበሬታታት ይወጽእ ኣሎ። ብዛዕባ እቲ ዘሎ ኩነታት ኣመልኪቱ ኸኣ ኣመሓዳሪ ሰሜን ወሎ ንማዕከን ዜና ዶቼ ቬለ ኣብ ዝሃቦ መብርሂ ሰራዊት ፈደራል ነቲ ኣብ ኢድ ሓይልታት ትግራይ ዘሎ መሬት ከምልስ ኣብ መጥቃዕቲ ከም ዘሎን መንግስቲ ኣመና ብዙሕ ሰራዊት ኣምጺኡን ኣሎን ክብል እንከሎ እቲ ውግእ ኸኣ ኣብ ኩሉ ግንባራት ኣሎ ኢሉ ተዛሪቡ። ሕጂ ይወጽእ ዘሎ ጸብጻባት ከም ዝሕብሮ ድማ ኣብ ከባቢ ደሴ ኣብዚ እዋን ሓድሽ ምዕባለታት ይረአ ከም ዘሎ ተሓቢሩ። ንሱ ኸኣ ክሳብ ሕጂ ሓይልታት ትግራይ ናብ ከተማ ደሴ እኳ እንተዘይኣተዉ ኣብ ከባቢ እታ ከተማ ኣብ ዝግበር ዘሎ ኲናት ግና ንቕድሚት ገስጊሶም ከም ዘለውን ንኣብ ደሴ ከምኡ ድማ ኮምቦልሻ ዝርከብ ህዝቢ ዕላምኦም ነቶም ኣብ ትግራይ በደላት ዝፈጸሙ ምህዳን እምበር ህዝቢ ከም ዘይኮነ መልእኽቲ ሰዲዶም ከም ዘለዉ ተገሊጹ። ብጀካዚ ኣብ ዶባት ዓፋርን ኣምሓራን እትርከብ ጭፍራ እትበሃል ከተማ ኣብ ቀረባ ርሕቀት ከቢድ ብረት ሓይልታት ትግራይ ከም ዘላ እውን ተገሊጹ ኣሎ። ብዝተፈላለያ ማዕከናት ዜና ነዚ ኲናት ብዝምልከት ንመንግስቲ ኢትዮጵያ ዝቐርብ ዘሎ ሕቶታት ክሳብ ሕጂ ዝኾነ መልሲ ኣይረኸበን። ምስዚ ውግእ ብዝተሓዝ ኢትዮጵያ ካብ ቱርኪ ባይራክታር TB2 ዝዓይነተን ድሮናት ክትገዝእ ከም ዝሓተተት፣ ነዚ ግና ግብጺ ብሓያል መልክዕ ትቃወሞ ከም ዘላ ተገሊጹ። ናይ ግብጺ ናይ ጸጥታ ምንጭታት ንማዕከን ዜና ሮይተርስ ኣብ ዝሃብዎ ሓበሬታ ኸኣ ግብጺ ንሕቡራት መንግስታት ኣሜሪካ ከምኡ ድማ ገለ ሃገራት ኢሮጳ ነቲ ቱርኪ ንኢትዮጵያ ድሮናት ክትሸጠላ ዘሎ ውዕል ከደስክልኦ ሓቲታ ከም ዘላ ሓቢሮም። ኢትዮጵያ ኸኣ ነዘን ድሮናት ክትገዝአን ሓቲታ ተዋዒላን ከም ዘላ ዝፍለጥ እኳ እንተኾነ ተቐቢላተን ድያ ኣይኮነትን ግን ክሳብ ሕጂ ዝተፈልጠ ነገር የለን። ከም ዝፍለጥ ኢትዮጵያ ኣብ መጀመርታ እዚ ዓመት ኣብ ዝነበሩ ሰለስተ ኣዋርሕ ጥራይ ካብ ቱርኪ ናይ 51 ሚልዮን ዶላር ዕድጊ ኣጽዋር እያ ገይራ ነይራ። ኣብ ውድድር 10 ኪሎ ሜተር ጉያ ክብረ ወሰን ዓለም ዝሓዘት ኬንያዊት ኣትለት ኣንገስ ቲሮፕ ኣብ ገዛኣ ሞይታ ከም ዝተረኸበት ተጠርጣሪ ዝኾነ በዓል ቤታ ኸኣ ኣብ ትሕቲ ቀይዲ ንምውዓል ይጸዓር ምህላው ፖሊስ ኣፍሊጡ። እታ ኣትለት ኣብ ኬንያ ኤቴን ኣብ እትበሃል ንእሽተይ ከተማ ዝርከብ መንበሪ ገዛኣ ብበሊሕ ነገር ተወጊኣ ህይወታ ሓሊፋ ከም ዝተረኸበት ፖሊስ ሓቢሩ ኣሎ። ኣብ ውድድር ሻምፒዮንሺፕ ኣትሌቲክስ ክልተ ግዜ ነሓስ ዝረኸበት ከምኡ ድማ ኣብቲ ቅድሚ ክልተ ወርሒ ዝተኻየደ ቶኪዮ ኦሎምፒክ ኣብ ናይ 5000 ሜትሮ ውድድር ራብዐይቲ ብምዃን ውድድራ ዛዚማ ከም ዝነበረት ተገሊጹ ኣሎ። እዛ ጓል 25 ዓመት ኣትለት ዝሓለፈ ወርሒ ኣብ ጀርመን ኣብ ዝተኻየደ 10,000 ኪሎ ሜትር ናይ ጎደና ውድድር ናይ ደቂ ኣንስትዮ ጥራይ ሓድሽ ክብረ ወሰን ከም ዘመዝገበት ይዝከር። ኣብ ኩነታት ኣማውታ እታ ኣትሌት ምጽራይ ይካየድ ዘሎ ኮይኑ በዓል ቤታ ድማ ደሃዩ ከም ዘጥፍአ ፖሊስ ሓቢሩ። ፖሊስ ናብቲ ገዛ ምስ በጽሑ ንቲሮፕ ኣብ ዓራት ረኺቦማ። እቲ መሬት ድማ ብደም ዓለቕሊቑ ነይሩ ክብል ኣዛዚ ፖሊስ እቲ ከባቢ ቶም መካሪ ተዛሪቡ። ኣብ ክሳዳ ተወጊኣ ከም ዝረኸብዋ ብምሕባር እቲ ውጋእ ናይ ካራ ከም ዝኾነ ክንኣምን ገይርና፣ ምኽንያት ሞታ እውን ንሱ ከም ዝኾነ ንኣምን ክብል እውን ተዛሪቡ። ወሲኹ በዓል ቤታ ቀንዲ ተጠርጣሪ እዩ። ቅድሚ ምጽራያት ከም ዘመልከቱና በዓል ቤታ ተጠርጣሪ እዩ፣ ምኽንያቱ ክርከብ ኣይተኻእለን ድሕሪ ምባል ኣብቲ ገዛ ዝነበረ ካሜራ ኣብ መስርሕ ምጽራይ ሓጋዚ ዝኾነ መረዳእታ ክህብ ፖሊስ ተስፋ ገይሩ ከም ዘሎ እውን ተዛሪቡ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።